ጥዕና ይሃበለይ ክቡራትን ክቡራን ተኸታተልቲ ናይዛ ዩቱብ ቻናል ስድራ ቤት፣ ናይ ሰዓት እዚ ሰበር ሓበሬታታት ሒዘልኩም ቀሪበ ኣለኹ። ብርክት ዝበሉ ሰበር ሓበሬታታት ኣብ ዩቱብ ክፀዓኑ ከለዉ ቀዲም ንዓኻትኩም ናይ መልእኽቲ ወይ ድማ ኖቲፊኬሽን ምእንቲ ከበፅሐኩም ነዛ ዩቱብ ቻናል ሰብስክራይብ ምግባር ናይ ደወሉ ምልክት ምጥዋቕ ኣይትረስዑ። ናብቲ ሰበር ሓበሬታታት ክንሓልፍ ከለና ብቐዳምነት ብመንግስቲ ኣብይ ኣሕመድ ዝተገበረ መረፃ ነቲ ኣብ ሃገር እናሰፍሐ ዝመፀ ቅልውላው ዝፈትሕ ኣይኮነን ክብል ህወሓት ገሊጹ። ትግራይ ኣብ ወታደራውን ቁጠባውን ከበባን ክልከላ እንከላ ነቲ ውግእ ነውግደሉ ግዜ ሕጂ እዩ ክብል ኣፍሊጡ። እቲ ውድብ ንኣህጉራዊ ማሕበረሰብ ኣብ ዝጸሓፎ ደብዳቤ ኣብ ኣምሓራን ኦሮምያን ክልላትን ብድሮንን ከበድቲ መሳርሕታትን ዝተደገፈ ውግእ ኣልዒሉ ኣሎ። ክንድህስሶ ኢና። ብኻሊእ ወገን ክቡራት ሰማዕትና፣ ናይ እስራኤል ጠቕላሊ ሚኒስተር ቤንያሚን ኔታንያሁ ምስ ናይ ኣሜሪካ ፕሬዚዳንት ዶናልድ ትራምፕ ብምዃን ኣብ ልዕሊ ኢራን ኣገዳሲ ኮይኑ ኣብ ዝተረኸበሉ ግዜ ኣብ ዝኾነ ሰዓት ኲናት ንምኽፋት ተስማዕሚዕና ኣለና ክብል ግልጺ ገይሩ። እዚ ዘረባኦም ነቲ ዞባ ናብ ወጥሪ ኣእትይዎ ኣሎ። ብዝርዝር ከስምዐኩም እየ። ብኻሊእ ወገን ኢራን ኣብቲ ቀይሕ መስመራት ውሽጢ ንቤሩት ከም ዘእተወታ ተሰሚዑ። እስራኤል ሕጂ ኣብ ደቡብ ሊባኖስ እትገብሮ መጥቃዕቲ ኣስፋሕፊሓ ናብ ቤሩት እትበጽሕ እንተ ደኣ ኮይና፣ ቤሩት ተተንኪፋ ማለት ኣብ ልዕሊ ኢራን ከም ዝተተኮሰ ይቑጸር ብማለት እስራኤል ኣብ ቤሩት ክትትኩስ ከላ ንሕና ድማ ምሉእ ኲናት ኣብ ልዕሊ እስራኤል ክንከፍት ኢና ክትብል ኢራን ቁርጥ ዝበለ ቀይሕ መስመር ኣፍሊጣ ኣላ። ቤሩት ቀይሕ መስመር እያ ክትብል እያ ናይ ሊባኖስ ርእሰ ከተማ ከም ናይ ገዛእ ርእሰይ መሬት ገይረ ቆጺረያ ኣለኹ ዝበለት። እዚ ኩነታት ነቲ ወጥሪ ብዝበለጸ ኣጋዲድዎ ኣሎ። ብዝርዝር ከስምዐኩም እየ። ለይቲ ኣብ ዋይት ሃውስ ኦቫል ኦፊስን ውሽጢ ኮይኖም ንጋዜጠኛታት ዝርዝር መብርሂ ዝሃቡ ናይ ኣሜሪካ ፕሬዚዳንት ዶናልድ ትራምፕ ብዛዕባ ናይ ኢራን ኒውክሌር፣ ብዛዕባ ናይ ኢራን ምቁራጽ ተኹስን ነቲ ማእኸላይ ምብራቕ ብዝምልከት ዝተዛረብዎ ነገር ንመላእ ዓለም ኣገሪሞም ኣለዉ። ብፍላይ ድማ ኣብ ኩዌት ኢራን ዝፈጸመቶ ናይ ኩዌት ኣየር መዕረፊ ዘዕነወተን መጥቃዕቲ ኣቃሊሎም ምቕራቦም ብኩዌት ወገን ላዕለዋይ ዝኾነ ቅሬታ ፈጢሩ ኣሎ። ዝርዝር መረዳእትኡ ከስምዐኩም እየ። ክሳብ መወዳእታ ምሳይ ጽንሑ። ብቐዳምነት ኣብ ማእኸላይ ምብራቕ ዘሎ ወጥሪ ተጋዲዱ እዩ። ናይ እስራኤል ጠቕላሊ ሚኒስተር ቤንያሚን ኔታንያሁ ዩናይትድ ስቴትስን እስራኤልን ኣገዳሲ ኮይኑ እንተተረኺቡ ኣብ ልዕሊ ኢራን ዝውሰድ ወታደራዊ ስጉምቲ እንደገና ንምጅማር ተዘራሪቦም ወዲኦም ከም ዘለዉ ኣረጋጊጹ። ኔታንያሁ ምስ ናይ ኣሜሪካ CNBC ቴሌቪዥን ኣብ ዝገበርዎ ቃለ መጠይቕ ሕጂ እተካይዶ ዘላ ናይ ቃልሲ ስልቲ ጸወታ ኣይመስለኒ ኢሉ ኣሎ። ንጋዜጠኛታት ከም ዘርድኦ ኩነታት እናተጋደደ እሞ ወታደራዊ ስጉምቲ ምውሳድ ግድን ናብ ዝኾነ ደረጃ በጺሕና ኣለና ማለት ዝገለጸ ክኸውን ከሎ፣ ካብዚ ድሕሪ ሕጂ ናይ መወዳእታ ውሳነ ናይ ምሃብ ሓላፍነትን ኣብ ናይ ኣሜሪካ ፕሬዚዳንት ዶናልድ ትራምፕ ኢድ ወዲቑ ኣሎ ኢሉ እዩ። ንሳቶም ትእዛዝ እንተሂቦም ኣብ ዝኾነ ሰዓት ንምዝማት ድሉዋት ኢና ኢሉ። ኢራን ትራምፕ እንታይ ከም ዝበሉ ብርግጽ ትፈልጥ እያ፣ ማለት እውን ኣገዳሲ እንተኾይኑ ናብ ሙሉእ ወታደራዊ ስጉምቲ ምምላስ ከም ዘሎ ኣፍሊጦም እዮም ኢሉ። እዚ ናይ ፕሬዚዳንት ውሳነ እዩ፣ እስራኤል ድማ ንዝኾነ ውግእ ድልውቲ እያ ኢሉ። ናይ ኣሜሪካ ሓይልታት እውን ካብ ዝኾነ እዋን ብዝበለጸ ተዓጢቖምን ኣገዳሲ ምላሽን ንምሃብን ናብ ሙሉእ ኲናት ንምእታውን ድሉዋት እዮም ብማለት ተዛሪቡ። ብዛዕባ ናይ ምቁራጽ ተኹሲ ስምምዕ ዝርዝር ኩነታት ክሕተት ከለዉ ኔታንያሁ ንCNBC ቴሌቪዥን ንጹር ዘይኮነ ምላሽ ዝሃበ ክኸውን ከሎ፣ ኲናት ከመይ ክውዳእ ከም ዘለዎ ሕጂ ክፉት ሕቶ እዩ ኢሉ ኣሎ። በዚ ሰሙን እዚ መጀመርታ ምስ ፕሬዚዳንት ትራምፕ ኣብ ዝገበሮ ውጥረት ከም ዝነገሰሉ ኣብ ዝተነገረሉ ናይ ስልኪ ዙርያ ክገልጽ ከሎ፣ ክልቲኦም መራሕቲ ናይ ዘይምስምዕማዕ ከም ዘለዎም ኣሚኖም፣ ነገር ግና ኣብ ቀንዲ ቀንዲ ጉዳያትን ከም እንስማዕማዕ ኣጽንዖት ሂበ ክዛረብ እፈቱ ኢሉ ኣሎ። ሓደ ሓደ ግዜ ኣብ ውሽጢ ብሉጻት ስድራ ቤት ከም ዝረአ ከምዚ ዘሎ ግጭት ኣብ መንጎይን ኣብ መንጎ ትራምፕን የጋጥም እዩ፣ ነገር ግና ኩሉ ግዜ ከም ዓበይቲ ኣዕሩኽ ነዞም ፍልልያት እንፈትሓሉ መንገዲ እውን ንረክብ ኢና ብማለት ኔታንያሁ ምስ ትራምፕ ብዛዕባ ዝነበረ ቅሬታ እውን ገሊጹ ኣሎ። ወሲኹ እውን ንሱ ንትራምፕ ብክልተ መዓልቲ ብስልኪ ከም ዘራረቡን ሓበራዊ ዕላማታት ከም ዘለዎምን ነቶም ዕላማታት ድማ ብሓባር ከዕውትዎ ከም ዝደልዩን ኣፍሊጡ። ኔታንያሁ ኣብ ቃለ መጠይቕ ወሲኹ ናይ ኢራን እስላማዊ ሰውራዊ ሪፐብሊክ IRGC ብከቢድ ኩነታት ተዳኺሙ እዩ ዝብል እምነት ከም ዘለዎ እኳ እንተገለጸ፣ ናይ ስርዓት ለውጢ ብቐረባ ይመጽእ ኢሉ ከም ዝሓስብ ግና ብውልቂ ኣይተዛረበን። ካብዚ ቀደም ኔታንያሁ ባዕሉ ኣብ ዝነበሮ ቃለ መጠይቕ ክዛረብ ከሎ፣ ናይ ኢራን መንግስቲ ሕጂ ይወድቕ ተንኮታኺቱ እዩ ብማለት ዝተዛረቦ እኳ እንተነበረ፣ ሕጂ ግና እቲ እምነት ከም ዘይብሉ ኣሚኑ ኣሎ። ከምዚ ዘሎ ስርዓት ከመይን መዓዝን ከም ዝወድቕ ብልክዕ ምትንባይ ኣይከኣልን። ሕጂ ናይ ሮማውያን እውን ይኹን ናይ በርሊን መንደቕ ክፈርስ ከሎ ማንም ኣይተንበየን፣ ግና ኮይኑ ስለምንታይ ምኽንያት ካብ ታሕቲ እቲ ነቓዕ እናሰፍሐ ስለ ዝነበረ ኢሉ። ሕጂ እውን ኣብ ውሽጢ ኢራን ዓበይቲ ነቓዓት ኣለዉ፣ መዓዝን ከም ዝኸውን ንምትንባይ ግና ፈጺሙ ኣይከኣልን ብማለት ታሪኻዊ ፍጻመታት ምስክር ገይሩ ኣሎ። ጠቕላይ ሚኒስተር ኣተሓሒዙ ትማሊ ኣብዚ ዝነበረ ኣደባባይ ተዛሪበ ኣለኹ፣ እዞም ነቓዓት ኣብ መወዳእታ ተስፋሕፊሖም እቲ ስርዓት ከም ዝወድቕ እምነተ እዩ፣ ንሕና እውን እጃምና ክንገብር ኢና፣ ኣብ ውሽጢ ኢራን ነቓዓት ክሰፍሑ ኢሉ ኣሎ። ናይ ኢራን ህዝቢ ነዚ ስርዓት ክነውርዶ ክንሕግዞ ኣለና ኢለ ይሓስብ፣ እዚ ድማ ኣይተለወጠን፣ ክንገብሮ ኢና፣ ነገር ግና ንሕና ንሕና እውን ብዝመረፅናዮ ትኽክለኛ ሰዓትን ጥራይ እዩ ዝኸውን ኢሉ ኣሎ። እዚ ከምዚ ኢሉ ከሎ ዎል ስትሪት ጆርናል ለይቲ ሒዝዎ ኣብ ዝወፀ ሰበር ዜና ከም ዘመልክቶ ናይ ኣሜሪካ ሰብ ስልጣናት ጠቒሱ ፕሬዚዳንት ትራምፕ ናይ ኣሜሪካ ወታደራት እንተተቐቲሎም ምስ ኢራን ዝተገበረ ናይ ምቁራፅ ተኹሲ ስምምዕ ሙሉእ ብሙሉእ ብምቁራፅ ናይ ሙሉእ ኩናት ከም ዝኣቱ ንሓገዝቶም ከም ዝተዛረቡ ተገሊጹ ኣሎ። እቲ ጸብጻብ ከም ዘመልክቶ እንተኾይኑ ናይ ኢራን ሓይልታት ተኸታተልቲ ዝኾኑ ኣናእሽቶ ግጭታት እኳ እንተሃለዉ ክሳብ ሕጂ ናይ ኣሜሪካ ቀንዲ ቀንዲ ወታደራዊ ዘመተታት ንዘይምኽፋት ክብሉ ሰሙናት ደው ኣቢሎም ምጽንሖም ተገሊጹ ኣሎ። ፕሬዚዳንት ነቲ ኩናት ይሓስቡ እኳ እንተኾይኑ ዝተገለጸ ክኸውን ከሎ ኣብ ማእኸላይ ምብራቕ ሰፊሕ ኩናት ንምውጋድ ክብሉ ኣናእሽቶ ግጭታት በብሰሙናት ወይ ብኣዋርሕ እውን እንተኾነ ክዕገሱ ፈቓደኛ ክኾኑ ከም ዝኽእሉ ዘርኢ ኢሉ እቲ ጸብጻብ። ነገር ግና ሓደ እኳ እንተኾነ ናይ ኣሜሪካ ወታደራት ብናይ ኢራን መጥቃዕትታት እንተተሃሪሙ ናብ ሙሉእ ኩናት ከም ዝኣቱ ምዝራቦም እውን ዎል ስትሪት ጆርናል ሎሚ ለይቲ ገሊጹ ኣሎ። ብመንግስቲ ኣብይ ኣሕመድ ዝተገበረ መረፃ ነቲ ኣብ ሃገራት እናሰፍሐ ዝመፀ ቅልውላው ዝፈትሕ ኣይኮነን ክብል ህወሓት ገሊጹ። ትግራይ ኣብ ወታደራውን ቁጠባውን ከበባን ክልከላን ከላ ነቲ ውግእ እነውግደሉ ግዜ ሕጂ እዩ ክብል ኣፍሊጡ። እቲ ውድብ ንኣህጉራዊ ማሕበረሰብ ኣብ ዝጸሓፎ ደብዳበ ኣብ ኣምሓራን ኦሮምያን ክልላትን ብድሮንን ከበድቲ መሳርሕታትን ዝተደገፈ ውግእ እውን ኣልዒሉ ኣሎ። እቲ ዝሓለፈ ዕናዊ ውግእ ደው ንምባል ዝተበጽሐ ስምምዕ ብናይ ፌደራል መንግስቲ ፖለቲካዊ ቁርፀኝነትን ምስኣንን ብናይ ዕንቅፋት ፀባይን ምኽንያትን ፈሪሱ እዩ ዝብልን እቲ ውድብ ዲፕሎማቲክ ሚሽንን ኣህጉራዊ ማሕበረሰባትን ተሓሳቢ ገይሩ ዝፀሓፎ ደብዳበ እዩ። ነዚ ስዒቡ ህወሓት ዝተፈጠረ ተጓንፎ ንምምላእን ነቲ ናይ ቀደም መንግስቲ መሊሱ ከም ዝመስረቶ ይገልጽ። ሎሚ መዓልቲ ኣብ ትግራይ ዘሎ ሰብኣውን ቁጠባውን ኩነታት ሕጂ እውን ኣሰካፊ እዩ ብማለት ጠቒሱ፣ ብፌደራል መንግስቲ ዝተፈጸሙ ነዳዲ ሓዊሱ ብዙሓት ክልከላታትን ዝፈጠርሉ ውድቀት እውን መብርሂ ሂቡ ኣሎ። ካብዚ ሓሊፉ ኣብ ትግራይ ዳግም ናይ ወሰን ቦታታት ብናይ ኢትዮጵያ ምክልኻል ሰራዊት ወገን ወታደራዊ ምድላዋት ክካየድ ጸኒሑ ምዃኑ እውን ኣዘኻኺሩ። ከምዚ ዓይነት ክልል ብወታደራዊ ከባቢ እውን ህዝቢ ትግራይ ናይ ምጭናቕ መስርሕን ተጻዊሩ ዘሎ ማሕበረሰብ ክረምቲ እናቐረበ ሎሚ እውን ተመዛበልቲ ሒዙ ሰብኣዊ ሓገዝ እናተጸበየ ነገር ግና ዓቂሉ ዝቕጽለሉ ሰላምን ክሳብ መወዳእታ ዕድል ንምሃብን ይብል። ሕጂ ኣብ ትግራይ ጥራይ ዘይኮነስ እቲ ፌደራል መንግስቲ ኣብ ኣምሓራን ኦሮምያን ክልላት እውን ወታደራዊ ዘመተታት የካይድ ኣሎ። እዞም ውግኣት እዚኣቶም ብምድሪ ሓይሊ፣ ብመድፍዕን ብሰብ ኣልቦ ነፈርትን ድሮናትን ዝተደገፉ እዮም። ብሰንኪ እዚ ድማ ናይ ንጹሃት ዜጋታት ህይወት ይጠፍእ ኣሎ ይብል ናይ ህወሓት መግለጺ። ናይ ኣብይ ኣሕመድ መንግስቲ ሰላምን ምድላይ ይትረፍስ ከም ዲሞክራሲያውን ሕጋውን መረጋገጺ ገይሩ ዘቕረቦ መረጻ ምክያድ መሪጹ ኣሎ። ኮይኑ ግና ትግራይ ሙሉእ ብሙሉእ ብዙሓት ናይቲ ሃገር ከባብታትን እውን ኣብዚ መስርሕ እዚ ኣካል ከም ዝነበሩ ኣፍሊጡ ኣሎ። ዜጋታት ብምግላልን ብበረኻ ብምቕጻዕን ወይ ድማ ብምቕታልን ሕጋውነት ምርግጋጽ ምርካብ ኣይከኣልን ዝበለ እቲ ውድብ፣ ናይ ኢትዮጵያ እዋናዊ ፈተናታት ናይ ሃገርነት መሰረታዊ ናይ ፖለቲካ ጸገማትን በዚ መረጻ እዚ ዘይኮነስ ክፍታሕ ዝኽእል ኣብ ሃገር ለኸን እምነትን ዘለዎ ብሄራዊ ዘተን ምኽርን እዩ ኢሎም። እቲ ናይ ፌደራል መንግስቲ ግና ሓቀኛ ዘተ ገዲፉ ወታደራዊ ኣማራጺ እናጠናኸረ እዩ። ካብ ህወሓት ወገን ግና ሕጂ እውን ነቲ ቅልውላው ብድርድር ሰላምን ብዝኾነ መንገዲ ናይ ምፍታሕን ድሌት ከም ዝተሓለወ እዩ ክብል እውን ይውስኽ። ስለዚ ግዚኡ ከይሓልፎ ቅድሚኡ ሃገራዊ ማሕበረሰብ ጸገማቱ ናብ ጣውላ ብምምጻእን እቲ ፌደራል መንግስቲ ካብ ዝሓዞ ተሪር መግለጺ ክምለስ ክግበር ብማለት ድማ ጻውዒት ኣመሓላሊፉ ኣሎ። ሕጂ ውግእ የስግእ ኣሎ ዝብል ብሓሳብ ደረጃ ኣይኮነን፣ ብተግባር ኣብ ኣምሓራን ኦሮምያን ክልላት ህይወት ዝኸፍል ኣሎ። ኣብ ትግራይ እውን እዚ ምዃን እናቐረበ እዩ። ስቕታ ከም ገለልተኛ ክቑጸር ኣይኽእልን። ስለዚ እቲ ሃገር እውን እቲ ዞባን እውን ናብ ዝገደደ ህውከትን ቅድሚ ምእታዉ ናይ ባዕልኹም ግደ ክትዋጽኡ ንሓትት ክብል እውን ኣመልኪቱ ኣሎ። እዚ ከምዚ ኢሉ ከሎ ኣብ ኣሜሪካ ውሽጢ ፖለቲካዊ ሪፐብሊካናት ዝበዝሕ መንበር ዝሓዝሉ ናይ ወከልቲ ምኽሪ ቤት ወይ ሃውስ ኦፍ ሪፕረዘንታቲቭስ ሎሚ ለይቲ ፕሬዚዳንት ዶናልድ ትራምፕን ኣብ ልዕሊ ኢራን ዘካይዶ ዘሎ ኲናት ብህጹጽ ንኽነቋርጾ ዘገድድ ናይ ውሳነ ሓሳብ ኣጽዲቑ ኣሎ። እዚ ስጉምቲ ናይ ሪፐብሊካናት ፓርቲ ኣባላትን 3 ወርሒ ንዘቑጸረ ግጭት ዘለዎም እናዓበየ ዝመጽእ ስግኣትን ብውልቂ ዘርኢ እዩ ተባሂሉ ኣሎ። እቲ ቤት ምኽሪ ነቲ ናይ ውሳነ ሓሳብ ብ215ን ብ208 ብዝኾነ ድምጺ ዘሕለፎ ክኸውን ከሎ፣ ኣርባዕተ ናይ ሪፐብሊካናት ኣባላት ምስ ዲሞክራታት ብምትሕብባር ነቲ ናይ ኲናት ስልጣን ውሳነ ደጊፎም እዮም። እዚ ውሳነ ፓርቲኦም ኣብ ክልቲኦም ምኽሪ ቤት ወከልትን ሴኔትን ጸቢብ ብልጫ እኳ እንተሃለዎ፣ ንትራምፕ ካብ ኮንግረስ ውሽጢ ዝገጥሞም ዘሎ ዓብዪ ዕንቅፋት እዩ። መዚ እኳ እዚ ድምጺ እዚ ኣብነት እንተኾነ፣ እቲ ውሳነ ብተግባር ንክኸውን ናይ ሴኔት ፍቓድን ናይ ትራምፕ ቬቶ ንምስዓርን ናይ ክልቲኦም ምኽሪ ቤት ክልተ ሰለስተ ድምጺ ስለ ዘድሊ፣ ሓደ ሓደ ሪፐብሊካናት ትራምፕ ነቲ ግጭት ዘመሓድርሉ ዘሎ መንገዲ ዘለዎም ቅሬታ ዘርኢ እዩ። ብተወሳኺ ፕሬዚዳንት ናይ ኲናት ስልጣን ንምግዳብን ዝተገብረ ዘይተለመደ ናይ ክልቲኦም ፓርቲ ሓበራዊ ጻዕሪ እውን ተራእዩ ኣሎ። እዚ ከምዚ ኢሉ ከሎ ናይ ኲናት መወዳእታ ከይተፈለጠ እቲ ኲናት ራብዓይ ወርሑ ዝሓዘ ክኸውን ከሎ ካብ ዝቕድም እውን ዝቐረቡ ሰለስተ ናይ ኲናት ስልጣን ውሳነታት ኣብ ምኽሪ ቤት ውሽጢ ብጸቢብ ድምጺ ፍልያት ውድቂ ምዃኖም ዘፍለጠ እዩ። ሴኔት ዝሓለፈ ወርሒ ተመሳሳሊ ናይ ውሳነ ሓሳብን ኣብ ሸውዓተ ዘይተዓወቱ ፈተናታትን ድሕሪ መስርሕ ድምጺ ምሕላፍ ዘፍለጠ እዩ። ብተወሳኺ ሎሚ ለይቲ ናይ ኣሜሪካ ምኽሪ ቤት ንዩክሬን ናይ ጸጥታ ሓገዝን ንምሃብን ኣብ ልዕሊ ሩስያ ሓደሽቲ እገዳታት ንምንባር ዘኽእል ረቂቕ ኣዋጅ ንድምጺ ከቕርብ እውን ኣጽዲቑ ኣሎ። በዚ ከምዚ ኢሉ ከሎ ናይ ኢራን ወጻኢ ጉዳያት ሚኒስተር ኣራግቺ መግለጺ ሂቦም ኣለዉ። ኣራግቺ ኣብ ዝሃብዎ መግለጺ ናይ እስራኤል መጥቃዕቲ ኣብ ቤይሩት ዝቕጽል እንተ ደኣ ኮይኑ ኢራን ቀጥታ ዓጸፋዊ መጥቃዕቲ ኣብ ልዕሊ እስራኤል ክትኸፍት እያ ኢሎም። ኢራን ከም ዝበለቶ እንተኾይኑ ናይ ሊባኖስ ርእሰ ከተማ ቤይሩት እትሪኣ ልክዕ ከም ናይ ኢራን መሬት እዩ። ስለዚ እውን ኣብ ቤይሩት ልዕሊ ዝኾነ መጥቃዕቲ እስራኤል እንተኸፊታ ኣብ ርእስና ንሕና ምሉእ ኲናት ክንከፍት ኢና ኢሎም። ቤይሩት እትጥቃዕ እንተ ደኣ ኮይና ብዝኾነ ዓይነት ኩነታት ከም ዘይንዕገስን ንሓንትን ካልኣይትን እኳ ደው ከም ዘይንብልን ንኣሜሪካ ወገኖም ኣፍሊጥና ኣለና ብማለት ዝገለጹ ክኾኑ ከለዉ፣ ካብ ናትና ኣንፈት ከምዚ ዝበለ ስጉምቲ ነቲ ናይ ምቁራጽ ተኹሲ ስምምዕን ሙሉእ ብሙሉእ ከም ዘፈረሰ ዝቑጸር ክኸውን ከሎ፣ ዝዓጠቑ ሓይልታት እውን ሙሉእ ብሙሉእ መልሲ ክህቡ እዮም ክብሉ ኣራግቺ ኣብ ዓረብ ናይ ዜና ማዕኸናት ኣልማያዲን ሎሚ ለይቲ መብርሂ ሂቦም ኣለዉ። እስራኤል ኣብ ደቡባዊ ዙርያ ቤይሩት እንደገና መጥቃዕቲ እንተኸፊታ ኢራን መልሲ ንምሃብ ድልውቲ ምዃና ዝተሓተቱ ናይ ወጻኢ ጉዳያት ሚኒስተር፣ ዝዓጠቑ ሓይልታት ኣብ ዝኾነ ሰዓት ግዜ ዝኾነ ነገር ንምግባር ድልዋት እዮም፣ ኣጽዋራትና እውን ተደቂኖም ኣለዉ፣ እቲ ምቁራጽ ተኹሲ እንተተጣሒሱ ግዴታኦም ንምውጻእ ኩሎም ናይ ኢራን ናይ ሰራዊት ኣባላት ከም ናይ ቀደም ድልዋት እዮም ኢሎም። እዚ መጠንቀቕታ ዝተሰምዐ ብኣሜሪካ ኣተዓረቕትን ኣብ መንጎ እስራኤልን ሊባኖስን ብኣሜሪካ ዘተ እናተኻየደ ኣብ ዝነበረሉ ብተመሳሳሊ መዓልቲ እውን እስራኤል ኣብ ደቡባዊ ሊባኖስ ብዝፈጸመቶ ከቢድ መጥቃዕቲ ውሕድ ሸሞንተ ሰባትን ከም ዝተቐተሉ ናይ ሊባኖስ ጥዕና ሚኒስተር ኣብ ዘረጋገጾ እዋን እዩ። ብተወሳኺ ናይ ኢራን ፓርላማ ኣፈ ጉባኤ መሓመድ ባቀር ቃሊባፍን ኢራን ኣብ ሕጂ ንድሕሪት ንጸላእታ ቀሊል ናይ ምፍርራሕ ዕላማታትን ከም ዘይኮነ ገሊጾም። ሕጂ ኩሉ ነገር ተቐይሩ እዩ። ናይ ኣሜሪካን እስራኤልን ኲናት ናይ ምግባር ተመክሮ ኢራን ንዝኾነ መጥቃዕቲ ሓያል መልሲ ናይ ምሃብ ዓቕሚ ከም ዘለዋ ኣብ ዓለም ተራእዩ ኢሎም። ክቡራት ተኸታተልትና፣ ሎሚ ዘደለናዮም ርእሰ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባርን ቻናልና ዘለኩም ደገፍ ምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።